ንኡስ መደብና ዘዋሪት ካሜራ ቀጺላ ተቓሪባ ዘላ ብዛዕባ ትምህርቲ ድማ ምትእስሳር ኣለዋ። ቅድሚኡ ግን ብዛዕባ ምንባብ ገለ ክንብለኩም ከነዘኻኽረኩም እምበር ዘይትፈልጥዎ ኮይኑ ኣይኮነን። ምንባብ ንማንም ሰብ ኣገዳሲ ምዃኑ ንስሕቶ ሓቂ ኣይኮነን። ነንብቦ ድማ ዝተፈላለዩ ዓይነት መጽሓፍቲ ክኸውን ይኽእል እዩ። ኣብ ታሪኽ፣ ኣብ ፖለቲካ፣ ስነ ፍልጠት፣ ቴክኖሎጂ፣ ስነ ልቦና፣ ኩሉ ዓይነት መጽሓፍቲ ክኸውን ይኽእል እዩ። በዚ ኮይኑ በቲ ግን ነንብብ ሰባት ምስ እንኸውን ንቕሓትና ክብርኽ ይኽእል። ከም ሰባት ድማ ምሉኣት ሰባት ኮይና ኣብ ዝተፈላለዩ ነገራት ዘለና ርድኢትን ኣተሓሳስባን ክዓብን ክሰፍሕን ይኽእል። ነገራት ድማ ኣስተውዒልናን ተገንዚብናን ክንገብሮም ድማ የኽእለና። ዘለናዮ ቦታ ከም ትዕዘብዎ ዘለኹም ቤት ንባብ እዩ። ሓደ ካብቲ ማሕበር ኤርትሮ ጀርመን ዝህቦ ኣገልግሎት ማለት እዩ። ኣብ ቤት ንባብ ኢና ዘለና። ዝተፈላለዩ ዓይነት ጽሑፋት እዩ ድማ ዘሎ። መጺኹም ክትርእይዎ ተስፋ ይገብር። ናብ ንኡስ መደብ ዘዋሪት ካሜራ ናይ ከስክረኩም። ኣብ ሳዋ ከም ኣባላት ወይ ድማ ከም ወለዲ ኮይኖም ዝኣልዩና ዝነበሩ ኣባላት ኣብ ትምህርቲ ክንግደስ ከም ዘለና፣ ትምህርቲ ክንጸቅጥ ከም ዘለና፣ ክንጽንዕ ከም ዘለና ብዙሕ ግዜ እዮም ዝምዕዱናን ዝመኽሩናን ነይሮም። ንሕጂ ድማ ንሶም ተመሊሶም ናብ ኣካዳሚያዊ ትምህርቲ ተመሊሶም ኣለዉ። ድሕሪ ነዊሕ ዓመታት ዝተፈለይዎ ትምህርቲ ከመይ ገይሮም እዮም ዘሳንይዎ ዘለዉ ብሓባር ነተዓዘብዎ። ናብ ዘዋሪት ካሜራ ከስክረኩም እዩ። ሃገር ኣብ ምህናጽ ልምዓታዊ መደባት ኣብ ምትግባር ዓቢ እጃም ዝጸንሖም ኣባላት መዓስከር ሳዋ ንተምሃሮ ልክዕ ከም ወለዲ እናኣለዩ ምኽሪ እናለገሱ ኣባታዊ ሓልዮት ዝዓዘዞ ኣተኣላልያ እዮም ዝኽተሉ። ኣብዚ እዋን እዚ ኸኣ ናይ ኣካዳሚያዊ ትምህርቲ ዕድል ተኸፊቱሎም ኣብ እዋኑ ኣብ ዝተፈላለዩ ደረጃታት ዘቋረጽዎ ትምህርቶም ኣብ ምቕጻል ይርከቡ። ማዕረ ደቆም ፒሮን ጥራዝን ሒዞም ንትምህርቲ ክወፍሩ ምዕዛብ ከኣ ኪኖ ባህታ ኣድላይነት ትምህርቲ ኣብ ማንም ደረጃን ዘሎ ኣካል ኣዝዩ ዕዙዝ ምዃኑ የረድእ። ገለ ካብዞም ኣባላት ቅድሚ እዚ ኩሉ ኣባል ናይ ካልኣይ ደረጃ ትምህርቲ ክዛዝም ኣለዎ ዝብል መምርሒ ኣካዳሚያዊ ትምህርቶም ዳግም ጀሚሮም ዝጸንሑ እዮም። ገሊኦም ድማ ሕጂ ዝጀመሩ። በዚ ኮይኑ በቲ ግዳ ዳርጋ ኩሎም ብትግሃትን ተገዳስነትን ናይ ማእከላይን ካልኣይን ደረጃ ትምህርቶም ብንጥፈት ዝከታተሉ ዘለዉ እዮም። እዞም ኣባላት ገለ ካብኣቶም ደቆም ኣባላት 37 ዙርያ ኮይነን ናይ 12 ክፍሊ ትምህርተን ኣብ ምክትታል ዝርከባ እየን። ብሓባር ዘጽንዕሉ ዝረዳድእሉ ባይታ እናፈጠሩ ኸኣ ትምህርቶም ኣብ ምክትታል ይርከቡ። እቲ መዓልታዊ ከም ወለዲ ንውሉዶም ዝልግሱሎም ምኽሪ ተማሂሮም ሃገር ክሃንጹ፣ ነብሶም ክኽእሉ፣ ሕብረተሰቦም ከማዕብሉ፣ ኣብ ትምህርትን ክግደሱን ዝብልን ካልእን ሎሚ ኮይኖም ማዕረ ደቆም ናብ ትምህርቲ ይግስግሱ ምህላዎም ሞራልን ድፍኢትን ከም ዝፈጥር እዮም ዝኣምኑ። ነዊሕ ዓመታት ኣብ ሳዋ ኣቑጺሮም ዝርከቡ እዞም ኣባላት ድሕሪ ነዊሕ ዓመታት ናብ ትምህርቲ ምምላሶም ኣብ ፈለማ ገለ ብድሆታት ነይርዎም እዮም። ብዓቢኡ ኩነተ ኣእምሮ፣ ተቐባልነት ዝበሃለካ ኣብ እዋኑ ቀልጢፍካ ክትርዳእ ምኽኣልን ካልእን። እወ፣ ሕጂ ኣብቲ መጀመርታ ዋላ እቲ ትፈልጦ ነበርካ ቃላት ይጠፍኣካ፣ ዋላ እተን ፊደላት ኩለን እየን ዝጠፍኣኻ። ድሕሪ ተመሊስካ በብሓደ ቃል ክትሪኦ ከለኻ ግን እንዳዘከርካዮ ዝኸይድ፣ ሓንጎል እንዳተበራበረ ይኸይድ ማለት እዩ። ሕጂ እቲ መጀመርታስ ዋላ ንሓንቲ ነገር ክትሓቶ ከለኻ፣ "ጳ፣ እዚኣ ዶ ክሓቶ ከምዚ ኢለ ቃል?" ትብል። ነታ ቃል ምሽ፣ "ኣብ ከምዚ በጺሑስ ሕጂ ነዚኣ ክሓተኒ?" ኢልካ ዋላ ንመምህር ኢኻ ትስከፎ። ምኽንያቱ ንምንታይ ይሓተኒ ኣሎ ኢልካ፣ ንስኻ ትርስዓ ስለ ዝኾንካ ማለት እዩ። ግን ገለ ገለ ግን ምስ ትገንጸልካ፣ ምስቲ ፓራግራፍ እንዳንበቡ ክነግሩኻ ከለዉ ሽዑ ግን እንታይ ትብል? ሽዑ ቁቁሩብ ቁቁሩብ እንታይ እንዳኾነ ዘልካ እንዳመጸልካ እንዳመጸልካ ይኸይድ ማለት እዩ። ሕጂ ኣይደንጎኹን፣ ቀልጢፈ እየ ከም ዝብለክ ዘለኹ ኸዓ፣ ናይ ምቕባል ሓይሊ ድልየት ስለ ዝነበረ ኸዓ ኣይደንጎኹን። ኣብኡ ከለኹ ተቐቢለ እየ ማለት እዩ ነታ ሽሙ። ሕጂ ማራ ንፉዕ እየ ኣይብለክን እየ ማለት ሲ ንፍልጠተ እየ ማለት ንፍልጠተ እየ። ዋላ ከምኣ እየ ዝብሎም፣ ዋላ ደቂ ከም ዝብለክ ዘለኹ እዮም ዝብሉ። "ኖ፣ ኖ፣ ባባ ንፉዕ እንዲኻ ተምጽእ እንዲኻ" ይብሎም ማለት እዩ። ካቶም ኣብቲ ሓይሊ ዘለካ ገለ ነገር ናይ ግድን ኢኻ ክትዛረብ ትኽእል ኢኻ ማለት እዩ። እወ፣ ትምህርቲ እኳ ናይ ባዕሉ ብድሆ ኣለዎ። እቲ ብድሆ እንታይ እዩ መሰለኪ? ድሌት እንተ ደይሃልየካ በዳሂ እዩ። ድሌት ተሃልየካ ግን ትብድሆ ኢኻ። ሕጂ ድሌት ስለ ዝነበረና ንዓይ ኣነ ብዙሕ ኣብ ትምህርቲ ዝበድሃኒ እዚ ክብል ኣይክእልን እየ። እታ ድሌተይ ሰሚርሃለይ፣ እታ ድሓስባ ነበርኩ ስለ ሰመርሃለይ ንዓይ ብጽቡቕ ኣነ ነቲ ድሌተይ ክቕጽሎ ኣኽኢልኒ። ዋ፣ ብጣዕሚ ጽቡቕ። ብፍላይ ማለትሲ በኹሪ ጓለይ እያ። ዝፈትዋ ጓለይ እያ ኸዓ። ስለዚ ሕጅስ ምስኣ ምምሃረይሲ ኣቐድም ኣቢለ እኳ ማለት ሕጂ እየ ዳርጋ ምሳኣ ክውድእ ዝግብኣኒ ነይሩ ትምህርቲ። 2 ዓመት ብገለ ጸጋሚ ስራሕ ስለ ዘቋረጽኩ እምበር፣ 12 ክፍሊ ሲ ምሳኣ ክውድእ እዩ ዝግብኣኒ ሕጂ ነይሩ ማለት እዩ። ስለዚ ኣብ ታሽዓይ ክፍሊ፣ ሻሙናይ ክፍሊ እንዳተምሃርና ከለና ክልተና ብሓንሳብ ኢና ነርና ማለት እዩ። ኣብቲ ነጥበይን ነጥባን ከተወዳድሮ ከለኻ ሲ ዳርጋ ኣነ ዓብላሊ ነይረ ማለት እዩ። ትምህርቲ ወላ ሓንቲ ነገር የብሉን። ትምህርቲ ዕድመ ይፈልን እዩ። ጥራሕ ክትግደሰሉ ኣለካ። ተገዲስካ እንተሒዝካዮ፣ ወላ ሓንቲ ሽግር ዘለዎ የብሉን። ስለዚ ሲ እቲ ምግዳስ ጥራሕ እዩ ወሳኒ እምበር፣ ትምህርቲ ዓብዪ ንእሸይ ዝፈልየሉ መንገዲ የብሉን። ስለዚ እንታይ ጥራሕ ኢኻ ትገብር? ንስኻ ምናልባት ክህሉ ይኽእል እንዲ፣ ዝኾነ ዝተፈላለየ ነገራት ክህሉ ይኽእል እንዲ፣ ግን ንዕኡ ግን ክትብድሆ ኣለካ። እቲ ትምህርቲ ኸኣ እንተሒዝካዮ ወላ ሓንቲ ሽግር የብሉን፣ ክምከትካ ኣይክእል እዩ። ዋእ፣ ሽዑ ሓቂ ዘረባ፣ ምስቲ ሽዑ ብንእሽተና ከለና፣ ናእሽቱ ከለና፣ ደቂ 17 ዓመት ትምህርቲ ገዲፍናዮ ንሳዋ ምስ ወረድና፣ ድሕሪ ብዙሕ ግዜ ትምህርቲ ገዲፍካዮ ናብኡ ክትኣቱ ከለኻ፣ ብፍላይ እቲ ቁሩብ ከቢድና፣ ኣብቲ ናይ እንግሊሽ ንበሎ፣ ዋላ ኣብቲ ካሊእ ገለ ቋንቋታት ንበሎ፣ ብዙሕ ጸገማት ኣጋጢሙ። ድሕሪ ግን ብፍላይ ኣብ ሳዋ ብዙሓት ካባኻ ንላዕሊ ምሁራት ስለ ዘለዉ፣ ዝተፈላለየ ነገር ብዘይ ዝኾነ ነገር ካይነዓቅካ፣ ተምሃራይ ንበሎ፣ ዋላ ልዕለኻ ዘሎ ኣባል ይኹን፣ ኣረድኡኒ እንተኢልካ እንተተረዲእካ፣ ክትዝክሮ ትኽእል ኢኻ፣ ክትመጽእ ከኣ ትኽእል ኢኻ ማለት እዩ። ስለዚ ሲ ቁሩብ በዳሂ ነይሩ፣ ኣብ መወዳእትኡ ግን ደሓን እዩ። ክሳብ ሕጂ ኣምላኽ ይመስገን ደሓን ኣለና። ኣብ ሳዋ ንኸንቱ ዝባኸን ግዜ ከም ዘየለ ኩሉ ብኣ ዝሓለፈ ዝምስክሮን ዝድነቐሉን ባህሪ እዩ። ነዚ ክውን ዝገብሩ ኸኣ ከም ወለዲ ኮይኖም ንተምሃሮ ብስነ ምግባርን ኣካላዊ ብቕዓትን ወታደራዊ ዲሲፕሊንን ዝሃንጹ ዘለዉ ኣባላት እዮም። እዞም ኣባላት እዚኦም ምስቲ ዘለዎም ጽዑቕ ናይ ስራሕ ኩነታትን ዝስከምዎ ሓላፍነትን ኣካዳሚያዊ ትምህርቲ ብስሩዕ ክከታተሉ ምናልባት ይጽግሞም ዶ ይኸውን ዝብል ሓሳብ ይለዓል ይኸውን። እወ፣ ሕጂ እቲ መዓልታዊ ቀትሪ ኣብ ስራሕ እየ ዘለኹ። ኩሉ ግዜ ኣነ ግን ኣብቲ ናይ ምሸት ካብ ሰዓት 7 እኒው ዘሎ እቲ ሰዓታት ፈልየ እየ ዘጽንዕ ኣነ። ካልእ እውን ኣብ መንጎ መንጎ ኣብቲ ቀትሪ ክኸውን ከሎ እውን ምስቶም ኣባላት ተረዳዲኤ እሶም እውን ንዓይ ይተሓባበሩኒ እዮም ማለት እዩ። ኣብቲ ዘጽንዐሉ ግዜ ማለት እዩ። ይሽፍኑለይ እዮም። እወ፣ እዚ ሕጂ እንታይ ኢኻ ትገብሮ? እቲ ግዜኻ እንተመዲብካዮ፣ ወላ ሓንቲ ዘሸግር ነገር የብሉን። እቲ ግዜኻ ጥራሕ ኣበይ ከተጽንዕ ኣለካ፣ ኣበይ ከ ናይ ስራሕ ተምሃሮኻ ተዋህበካ ስራሕ ናይ መንግስቲ ክትሰርሕ ኣለካ፣ ፈላሊኻ ጥራሕ ክትሪኦ ኣለካ። ሓደ ሓደ ግዜ እውን ጽዑቕ ስራሕ ክመጻካ ይኽእል እዩ። ነቲ ጽዑቕ ስራሕ ኸኣ ንዕኡ ስራሕ ቀዳምነት ስራሕ መንግስቲ ሂብካ ክትሰርሕ ኣለካ። ድሕሪኡ ኸኣ ኣብተን ተሪፈናኻ ዘለዋ ግዜ ኣብቲ ትምህርቲ ምርድዳእ ትገብር። ከማኻ ዝመስሉ ተምሃሮ እንተረኺብካ ወይ ካባኻ ንላዕሊ ትምህርቲ ዘለዎም ሰባት ተረኺብካ፣ እዚኣ ኣረድእኒ እንዳበልካ ክትርዳእ ከም ዘለካ ትገብር ኣለካ ማለት እዩ። ሕጂ ኣብ ትምህርቲ ሳዋ እቲ ጽቡቕ ነገር እንታይ እዩ? ዝኾነ ነገር ብፕሮግራም ኢኻ ትሰርሖ። ኩሉ ስሩዕ እዩ ማለት እዩ። ኣብቲ ስሩዕ ግዜ ስለ ዝኾነ፣ ነቲ ስሩዕ በታ ናይቲ ስራሕ ዘላ ነታ ስራሕ ምስ ከድካ፣ ነታ ኣብታ ትርፊ ግዜኻ ኸኣ ነታ ትምህርቲ እያ ማለት እዩ። ኣብታ ናይ ትምህርቲ ዘለናላ ግዜ ኸኣ እዚ መዓስከር ከኣ ብኻልእ ሰብ ከም ዝሽፈን ከኣ ኮይኑ ኣሎ ማለት እዩ። ሕጂ ብኻልእ ሰብ ተሸፊኑ ይጸንሕ፣ ምስ መጻኻ ኸኣ ናብታ ንቡር ስራሕኻ ትኸይድ፣ ነተን መደባትካ ሰሪዕኻ፣ ከመይ ገይሩ ነቲ ዘሎ መደባት ተሰሪዑ ክኸይድ ከኣ ትሰርዖ ማለት እዩ። ሕጂ ስሩዕ ስለ ዝኾነ፣ ኣብታ ኣካዳሚ ግዜ ስለ ዝኸይድ ዘሎ ኸኣ ብዙሕ ኣይጸገመን። ሓደ ሕጂ ጽዕቕ ክብለካ ከሎ ናይ ትምህርቲ ከምዚ ናይ መጽናዕቲ፣ ናይ ዕዮ ብዙሕ ዝጸሓፍ ይቡኻ፣ ገለ ይቡኻ፣ ኣብኡ ጽዕቐካ እዩ። ቁሩብ ሕድር ትብል ትኽእል ኢኻ። ኣብተን ጽዑቓት ዘለዋ ናይ ስራሕ ግዜ፣ ናይ ተዓሊም ከኣ ዘለዋ ግዜ ማለት እዩ፣ ክኾና ከለዋ እንተዘይኮይነን፣ ኣብቲ ካልእ ግዜ ደሓን እዩ። እንዳሰነኻ ክትኸዶ ትኽእል ኢኻ። ማለት ኣብቲ ትርፊ ግዜይሲ ኣጽኒዐስ ሓደ ነገር ክፈልጥ ኣለኒ ኢልካ ተተበጊስካ ኸኣ፣ ማለት ሲ ዘይከኣል ምኽንያት የለን። ክትፈልጥ ከኣ ኣለካ ስለ እቲ ቀንዲ ከኣ። እቲ ሓደ ከኣ ድልየት እዩ ከም ዝብለኪ ዘሎ ተበግሶ ስለ ዝኾነ እቲ ቀንዲ ማለት እዩ። ነቲ ስራሕ ሲ እቲ ትምህርቲ ዝወክል ኣይኮነን። ድሌት ተሃልዩስ ምስቲ ትምህርቲ ንኹሉ ከተወሃህዶስ ጸገም ዝበሃል የብሉን። ምስቲ ስራሕኻ ግዜ ትህቦ። ኣብ መንጎ መጸካ እንዲ ዝኾነ ስራሕ ሕጂ ከም ቅቡል እንድሕር ወሲድካ፣ እዚ ቅቡል እዩ። ኣብ ሳዋስ እቲ ስራሕን እቲ ናይ ውልቀስ ማዕረ ማዕረ እዩ ድኸይድ። ሕጂ ነቲ ደለካ፣ ነቲ ቀዳምነት ዝወሃብ ሂብካ፣ ነታ ደለሃካ ሰዓትካ ኣብታ ደለሃካ ክትጥቀመላ ኢኻ ትግደድ። ሕጂ ምስቲ ድልየት እቲ ስራሕን ንኹሉ እንዳወሃሃድካ ኣብቲ ደለካ ሰዓት ግዜኻ ብግቡእ ትጥቀመሉ። እዘን ንዕዘበን ተምሃሮ ኣባላት 37 ዙርያ ኮይነን ምስ ኣቦታተን ሓቢረን ኣካዳሚያዊ ትምህርተን ዝከታተላ ዘለዋ እየን። እዚ ኸኣ ዝያዳ ሓይሊ ከም ዝፈጥረለን እየን ዝገልጻ። ኣብ ዝተፈላለየ እዋን ኣገዳስነት ትምህርቲ ንኽግንዘባ ዝህብወን ዝነበሩ ምኽሪ፣ ንነዊሕ ዓመታት ዝተፈለይዎ ትምህርቲ ክምለስዎ ዕድል ተፈጢሩሎም ምርኣየን እውን ኩሉ ተደማሚሩ ኣተባባዒ ምዃኑ ይገልጻ። ብጣዕሚ ሓጎስ ይስምዓኒ። ማለት፣ ካብቲ ቀደም ክንመሃር ከም ዘለና፣ ክንጽዕር ከም ዘለና፣ ተጽዒርና ጥራይ ከኣ ከም ዝሓልፈልና እዩ ዝነግረና ነይሩ ማለት እዩ። እሱ ትምህርቲ ጀሚሩ ብሓንሳብ ክንመሃር ወይ ከዓ ዲስካስ ክንገብር ገለ ምጀመርና፣ ምሽ ብጣዕሚ ደስ ዝብለካ። ኣብ ትምህርትኻ ከዓ ምሽ ተመሊስካ ሞቲቬት ትኸውን፣ ንኽትተባባዕ፣ ንኽትሰርሕ፣ ንኽትጽዕር ማለት እዩ። ቀዳም ሰንበት ገለ ክኸውን ከሎ ምሽ ይመጽእ ይወስደኒ፣ ነጽንዕ፣ ዲስካስ ንገብር ገለ ማለት እዩ። እቲ ፊልድና ከዓ ሓደ እንድዩ፣ እሱ ኣርት እዩ፣ ኣነ ኣርት እየ ገለ ብሓንሳብ ዲስካስ ንገብር ኢና። ኣነ ኣሎ፣ ከምዚ ኣነ ቀንዲ ዝግደሰሉ ዓይነት ሳብጀክት ኣሎ፣ እሱ ከዓ ከምኡ ማለት እዩ። ማትስ ገለ ብጣዕሚ ይንፉዕ። ከምዚ ሳይንስ እዩ ዝፈቱ፣ ከምዚ ስለ ዘይፍቀድ፣ ወይ ከዓ ወተሃደር ኮይንካስ ኣርት ጥራይ ኢኻ ክትኣቱ ስለ ዝፍቀድ ኣብዚ ቦታ እምበር፣ ሳይንስ እዩ ዝፈቱ እሱ። ሕጂ እሱ ኣብ ማትስ ክኸውን ከሎ ወይ ገለ ብጣዕሚ ይሕግዘኒ፣ ኣነ ከዓ ኣብቲ ናይ ኣርት ክኸውን ከሎ ከዓ ስለ ዝፈልጦ ናተይ ፊልድ ስለ ዝኾነ ይሕግዞ ማለት እዩ። ኣቦና ወላ ቀልጢፉ ገለ ትምህርቲ ተቋረጸስ፣ ትምህርቲ ማራ እዩ ዝግደስ ነይሩ። ከምዚ ናና ከይጓንፈኩም ኣጽንዑ ገለ ኢሉ ማራ እዩ ዘተባብዐና ነይሩ። ብኸምኡ ከዓ በቃ እናተገደስና ገለ ኣብዚ ደረጃ መጺና ማለት እዩ። ብኸምኡ ወላ ኣነ ከማን ብዓቕመይ ይሕግዞ እየ ክዛረብ የረድኦ ገለ መለ ማለት እዩ። ሕጂ በቃ ኣነ ወላ ዝብሎስ ከምዚ ይድግፎ እየ፣ ወላ የተባብዐ ኣነ ከዓ እሱ ከዓ የተባብዐኒ ብዓቕሙ ማለት እዩ። ብሓንሳብ ነጽንዕ ኢና። ቀዳም ሰንበትን ክኸውን ከሎ ናብኡ ስለ ዝመጽእ ብሓንሳብ ነጽንዕ ኢና። ንዓይ ሪቪዥን ይኾነኒ፣ ንሱ ከዓ ዝመሃሮ ስለ ዘሎ ብሓንሳብ እንዳሸፈና ኢና ንኸይድ ማለት እዩ። ኣብ ትምህርቲ ክግደስ ከም ዘለኒ እዩ ዝነግረኒ ነይሩ። ምኽንያቱስ ተማሂረ ኣብ ዝለዓለ ደረጃ በጺሐ ጻምኦም ክኸፍሎም ኣለኒ ስለ ዝነበርኩ ባዕለይ እውን ማለት እዩ። ትምህርቲ ፍልጠት እዩ። ብዘይ ትምህርቲ ሓንቲ ነገር ክትገብር ስለ ዘይትኽእል ግድን ክትፈልጥ ኣለካ። ፍልጠት ከዓ ናይ ገዛእ ርእሱ ሃፍቲ እዩ። ስለዚ ፍልጠት ኣገዳሲ ኢሉ የምነኒ። ከነጽንዕ እኳ ቀዳመ ሰንበት ኢና ንራኸብ፣ ምብላጽ እኳስ እዩ ዝበልጽ። ቢዝነስ ገለ ንተሓጋገዝ ኢና። ዝተማህረ ኣካል ካብቲ ዘይተማህረ ዝፈልዮ ደረጃ ንቕሓቱ፣ ኣተሓሳስብኡ፣ ምስ ሰባት ዘለዎ ናይ ምብህሃል ክእለት፣ ግርጭታት ብሜላ ናይ ምፍታሕ ብልሕን ኣብ ትሕቲኡ ንዝእለዩ ክኽተልዎ ዘለዎ ኣገባብ ኣተኣላልያን ካልእን ክንጠቅስ ንኽእል። ኣባላት ሳዋ ነፍሲ ወከፍ ዓመት ዝመጹ ልዕሊ 10,000 ዝበዝሖም ተምሃሮ ክኣልዩ፣ ክኹስኩሱ፣ ስነ ምግባር ከትሕዙ ዘኽኣሎም ብግዜ ዘጥረይዎ ፍሉይ ብልሒ ከም ዘለዎም ኣይሰሓትን። እዞም ዘዘራረብናዮም ኣባላት እውን ካብዚ ብዘይፍለ እጃሞም ከበርክቱ ዝጸንሑ እዮም። ኣብ ርእሲ እዚ ብኣካዳሚ ደረጃ ይውስኹ ምህላዎም ድማ ኣብ ኣካይድኦም ዝያዳ ጽልዋ ዝፈጥር ምዃኑ እዮም ዝኣምኑ። ሕጂ ዝኾነ ስራሕ ምስ ፍልጠት እዩ ዝተኣሳሰር። ማለት ኣብ ስራሕኻስ ሓጋዚ እዩ። ሓጋዚ ክብለካ ከለኹ እንታይ እዩ? ምስቲ ፍልጠት፣ ምስቲ ዘሎ ግዜ ክትከይድ እንተኾንካ፣ ፍልጠት እንተወሲካ ንዓኻ ነቲ በዳህ ነገር ስራሕ ክመጸካ ከሎ ክትፈትሖ ትኽእል ኢኻ። በቲ ሓደ ኸዓ ኮንፊደንስ ከዓ ተጥሪ። ፍልጠት እንተልየካ ኮንፊደንስ ተጥሪ ኢኻ። ኣብ ኣረዳድኣኻ ድዩ፣ ኣብ ኣዘራርባኻ ድዩ፣ ነቲ ተመሃራይካሲ ወይ ከዓ ሕጂ ንሕና ምናልባት ከም ኣለይቲ፣ ከም ወለዲ ኣብዚ ነዚ መዓስከር ተመሃራይ ንኣልየሉ ዘለና፣ ምስ ፍልጠት ኣተኣሳሲርካ ክትብሎ ከለኻ፣ ካባኻ ዝወፅእ ቃላት ነቲ ተመሃራይ ክትረድኦ ከለኻ፣ ተመሃር፣ ከምዚ ግበር፣ ነዚ ሪፈር ተገርካ ኣብዚ ትገብር፣ ምስ ንፉዕ ተመሃራይ ተጸጊዕኻ ኢኻ ክትዕወት ትኽእል። ዘይፈለጥኩ ዝበሃል ምኽንያት የለን። ምኽንያቱ ገሊኡ ሸፊንዎ ዝመጸ ክህሉ ይኽእል እዩ፣ ገሊኡ ካብ ዝተፈላለየ ሕብረተሰብ ካብ ኤርትራ ዝመጸ ማለት እዩ። ሓደ ኾንካስ ከመይ ጌርካ ኢኻ ክትከይድ ትኽእል? ነታ ዘላ ሒዝካያ ዝመጻኻ ግን ኣብዚ ተዓዊቶም ዝመጹ ተምሃሮ ብዙሓት ኣለዉ። ሕጂ ነቲ ቦታ እሱ ኢልካ ከተረድኣሉ ከለኻ ግን ፍልጠት እንተለዲካ ተረድእ ትኽእል። ምኽንያቱ እስኻ ፈሊጥካ እንተሊኻ ይርዳእካ እንተልዩ ነቲ ተምሃራይ ከኣ ብመንጽር ንሱ እየ ዝርድኦ። ሕጂ ኣብ ዝሓለፈ ክዛረብ ከለኹ ቃላተይን ኣብዚ ሕጂ ክዛረብ ከለኹ ቃላተይን ኣብ ተምሃሮ ናይ ግድን እዩ ኮንፊደንስ ዝገብረለይ። ፍልጠት እዚ ንዓኻ እዩ ማለት እዩ። ነቲ ተምሃራይካ ተረድኦ ከለኻ ዋላ ነቲ ምሳኻ ዘሎ ማለት እዩ። ሕጂ ኣነ ክሕግዘኒ እዩ ጥራይ እየ ዝብል። እቲ ቀንዲ ንስራሐይ ማለት እዩ። ነቲ ዓወት ካልእ ግዜ ኢና ንሪኦ። ጸገም የብሉን። ነቲ ዕወትን ዘይትዕወትን ናብቲ ነቲ ከምቲ ዝሰራሕኻዮ እየ ከምቲ ክብለካ ዝጸናሕኩ ማለት እዩ። ብዛዕባ እቲ ስራሕ ክትገብሮ ትኽእል ግን ሕግዘካ ዘይሕግዘካ ምኽንያት ኣይኮነን። ምኽንያቱ ብዙሕ እዩ። ነቲ ከምዚ ክብለካ ዝጸናሕኩ እዩ። ነቲ ተምሃራይካሲ ኣኪብካ እንታይ ክገብር ከም ዘለዎ ቦታ ክትጠርሓሉ ተኾንካሲ ክትፈልጥ ክትክእል ኣለካ ማለት እዩ። ጽምዋ ድዩ ዘድልዮ? ናይ መጽናዕቲ ቦታ ዘድልዮ? ስራሕ ከይጸዓቐ ድዩ ካልእ ክገብር ዘለዎ? ናይ ግድን ድዩ? ተምሃራይ እንተኾንካ እኮ እንታይ ኢኻ ሪፈር ክትገብር ዘለካ ገዛኻ ምስ ከድካ ትፈልጥ ኢኻ ማለት እዩ። ዘይተምሃረ ሰብ ግን ኣይፈልጥን እዩ። እታ ተዋሃብካያ መደብ ሕጂ ጥራይ ናብ ስራሕ ከይድ ደሊ። ንዕኡ ኣቋሪጽካ እንታይ ክኸውን ከም ዘለዎ ኸኣ ኣብ ከምዚ ይሕግዘካ እዩ። ፍልጠት ቀሊል ኣይኮነን ማለት እዩ፣ ንባዕሉ ማለት እዩ። ትምህርቲ ንኹሉ እዩ፣ ንምስጢር ይሕግዘካ፣ ምስጢራዊ ክትከውን እውን ይሕግዘካ እዩ። ናይ ሓንቲ ስራሕ ተሃሊኻ ኣብ ስራሕ ዓለምሲ ወይ ካብቲ ውድድራ ተሃሊኻስ ብደይ ትምህርቲ ትርጉም የብሉ። ምስጢር እውን ክትሕዝ ኣይትኽእልን። ምስጢራዊ ክትኸውን ክትመሃር ክትክእል ኣለካ። ሕጂ እቲ ትምህርቲ ምስዚ ክሪኦ ከለኹ ምስዚ ቀደም ኣብቲ ቀደም ነበርና ንሕና ዝወረድናን ሕጅን እቲ ምዕባለ እንዳ ተፈላለየ እንድዩ መጺኡ። ሕጂ ኸዓ ምስ ደቅና ኮይንና እንዲና ንምሃር ዘለና። ሕጂ ኣብቲ ሽዑ ክሪኦ ከለኹ እዋእ ከምዚ ክበጽሕ ኢለ እውን ኣይግምተን እየ ነረ ኣነ። እቲ ናተይ ዳሕራይ ግን እቲ ትምህርቲ ዋርሳይ ይከኣሎ ምስ ጀመረ ኣብዚ ምስ መጹ ተምሃሮ እዋእ ኣታ ብዙሕ ለውጢ እምበር ርኢና ኢልና ነንሕድና እውን ንዘራረብ ኢና። ሕጂ እቲ ለውጢ ኣብዚ እዩ ሕጂ ድመጽእ እቲ ትምህርቲ። ሕጂ እታ ትምህርቲስ ተገዳስነቱ ኣብዚ እዩ ናሃቱ ለውጢ። ኣብቲ ቀደም ነበርናዮ ንሕናን ኣብዚ ሕጅን ክትሪኦ ከለኻ ዳርጋ ኣብ ሳዋ ሕጂ ገዛኻ ደለኻ እዩ። ኣብ ገዛኻ ከም ደለኻ እዩ። ሕጂ ስራሕ ኢልካ ኣብ ሳዋ ክትዛረብ ነናሃቱ እቲ ስራሕኻ ነናሃቱ ኣብ ሳዋ ፍሉጥ እዩ ሰዓትካ። ሰዓት ክንደይ ትሰርሕ፣ ሰዓት ክንደይ ትዕርፍ፣ ሰዓት ክንደይ ትምሃር፣ እቲ ሰዓት ፍሉጥ ስለ ዝኾነ ነዚ ሰዓት እዚ ጥራሕ ክትጥቀመሉ ከመይ ጌርካ ኢኻ ንስኻ ድልየት ተሃልዩ ከመይ ጌርካ ትጥቀመሉ ኣብ ጥቕምኻ ትውዕሎ ናሃትካ ንቕሓትን ናሃትካ ሓሳብን ዘድልዮ ብግቡእ እቲ ተገንዚብካ እቲ ግቡእ ሰዓትሲ ፍሉይ እዩ ናይ ሳዋ። ኣበየናይ ትሰርሓሉስ ፍሉጥ እዩ። ማለት ኣብቲ ቅድም ዝነበርናዮን ሕጂ ምስ ተማሃርናን ለውጢ ድምፂና ኣለናን ኣብዚኣ ዝጠቅም እውን ብዙሕ ለውጢ ኣምፂና ኣለና ማለት እዩ። ኣብቲ ብሓፈሽኡ ኣብቲ ትምህርቲ፣ ትምህርትስ ብዙሕ እዩ ድምህረካ። ኣብቲ ኣተኣላልያ፣ ኣብቲ ዘየድሊ ነገራት ንገብሮ ነበርና፣ ምስ ትምህርቲ ምቕሳም ግን ካብቲ ዘየድሊ ነገራት ንጥቀመሉ ነበርና ተገሊልና ኢልና ስጋ ሕጂ ጽቡቕ ኣለና ማለት እዩ። ምስ ተምሃሮ ተሰማሚዕናን ተረዳዲእናን ንኸይድ ኣለና ማለት እዩ። ሕጂ ሓቂ ዘረባ እቲ ትምህርቲ ከይተምሃርካ ከለኻ ትገብሮ ዝነበርካን ሕጂ ትምህርቲ እንዳተምሃርካ ከለኻ ትገብሮን ፍልልይ ኣለዎ። ሽዑ ታዕሊም ጥራሕ እዩ ዝረኣየካ። ቀዳማይ ክወፅእ ኣለኒ፣ ተዓለምቲ ከምዚ ከምዚ ናተይ ታዕሊምሲ በቃ ዳርጋ ኣብኡስ ናይ እንታይ ሽሙ ማለት እዩ። ብትምህርቲ ድግሪ ተኾንካሲ ኣብዚ ኣብ ታዕሊም ከዓ ከምኡ ድግሪ ከተብልካ ትደሊ፣ ምሽ ኣለክሲ ቀዳማይ ክትወፅእ ኢኻ ትደሊ። ስለዚ ኣብኡ ኣብ ትምህርቲ ኣብቲ ግዜ ታዕሊም፣ ታዕሊም በቃ ማራ ኢኻ እንታይ ሽሙ ትኾን ተገዲስካ ክዕለሙ ከም ዘለዎም ተገዲሶም ኩሉ እንታይ ሽሙ ክገብር ተወዳደርቲ ክኾኑ ከለዎም ክትብል ማለት እዩ። ኣብዚ ግዜ ሕጂ ከዓ ክልቲኡ ፈላሊኻ ዝረአ ነገር ኣይኮነን። ክልቲኡ ሳብጀክት ትምህርቲ እዩ ማለት እዩ። ሕጂ እቲ ትምህርቲ ተገዲሶም ክመሃሩ ከም ዘለዎም መዓልታዊ ሓሳባትናን እቲ ዝኾነ ኣኼባታት ክንከሎ ኣብ ትምህርቲ ጸቒጦም ክመሃሩ ከም ዘለዎም፣ ኣብ ትምህርቲ ክግደሱ ከም ዘለዎም ኢና ንዛረብ ማለት እዩ። ስለዚ ምስኡ መንገዲ ከዓ ናጻ ኮይንና ከዓ ንሕና እውን ከማኻትኩም ንምሃር ኣለና። ተማሂርና ንስኻትኩም ከምቲ ንስኻትኩም ፈሊጥኩም ትኸዱ ዘለኹም ፈሊጥና ንሕና ከዓ ዋላ ክሳብ ኮሌጅ ክንኣቱ ተስፋ ኣለና ኢልና ከዓ ነተባብዖም ማለት እዩ። ስለዚ በቲ መንገዲ ታዕሊም ከዓ ኣብቲ ታዕሊም ምስ በጽሑ ከዓ ንሱ እውን ሓደ ሳብጀክት ስለ ዝኾነ ሓደ ክፋል ናይ ሓደ ሃገርና ስለ ዝኾነ ናይ ግድን ከኣ ንሱ ከኣ ከም ሓደ ትምህርቲ ፈሊጦም ከኣ ክበጽሕዎ ከም ዘለዎም፣ ክፈልጥዎም ከም ዘለዎም ከኣ ንጽዕር ማለት እዩ። ስለዚ ኣብ ክልቲኡ ሲ፣ ኣብ ግዜ ትምህርቲ፣ ትምህርቲ ጽቒጥካ ከተረድኦም ከም ዘለካ ትገብር፣ ኣብ ግዜ ታዕሊም ከኣ ጽቒጥካ ነቲ ታዕሊምካ ዘለኻ፣ ንኽልቲኡ ሓደ ዓይነት ርድኢት ክትገብር ኣለካ ማለት እዩ። ተራ ኣደ ብሕልፊ እኳ ደኣ ኣብ ሕብረተሰብ ኤርትራ ብቓላት ክግለጽ የጸግም። ደድሕሪ ዕዉት ሰብኣይ ዕውትቲ ሰበይቲ ኣላ ከም ዝበሃል፣ ኣንስቲ እዞም ኣባላት ናብ ትምህርቶም ተመሊሶም ትምህርቶም ክከታተሉ ድርኺት ፈጢረን እየን። ብዓቢኡ ንሳቶም ኣብ ቤት ኮይኖም ደቆም ብቐረባ ክከታተሉ ኣብ ዘይክእልሉ ኩነታት፣ ደቀን ብስነ ምግባር ሕብረተሰብ ክሃንጻ፣ ኣብ ትምህርቲ ከድምዑ ክከታተላን ካልእን ድርብ ሓላፍነት ተሰኪመን እየን። ኣብ መወዳእታ እዞም ኣባላት ዝበልዎ ነገር እንድሕር ሃልዩ፣ ትምህርቲ ኣብ ማንም ደረጃን ግዜን ኣገዳሲ ምዃኑ እዩ። ነዚ ተረዲኡ ነዚ ዕድል እዚ ዝፈጠረሎም መንግስቲ ድማ ብምስጋና እዮም ተፈልዮምና። ኣዴና ዋላ ከምዚ ምሻሎ ትምህርቲ ደሓን እያ፣ ዋላ ተቋረጸተስ ኣብ ታሽዓይ ገለ መጺሓ እያ። ዋላ እሳ ሕጂ ከም ኣቦይ ማለት እዩ፣ ከምዚ ምሻሎ የርኩ ጓለይ ተማሃሪ ገለ ኢሎ ከምዚ የጣዕሶም እቲ ዝቋረጾ ገለ ትምህርቲ። እሳ ዋላ ብዓቕሞም ንኽልቴና ሞራል ትበና እያ። ፊልሙን ፈተና ዋላ ከምዚ ምሻሎ ሎማዓንቲ ፈተና ኣለን ገለ ብለና ኣብ ዕረፍትታት ዝመጻ ገለ ፈተና ከም ዝገብር ኢና ኩሉ ይነግረና እቲ ዝገብሮ ኣብ ትምህርቲ ገለ መለ። ሕጂ ዋላ ኣዴና ብዓቕሚ ክስታይ ትድግፈና እያ፣ ከምዚ ከም ዝግበሩ የርኩ ጓለይ ኣጽንዒ ልቦ ሓግዝዮ፣ ማራ እያ ትድግፈና። ሓያል፣ ነኖ ሓያል ኣደ ከ ኣላቶም። ንሕና ወታደራት እንዲና፣ ሓያል ኣደ ኣላቶም። ሓያል ኣደ ክብለኩም ከለኹ፣ ማለትሲ፣ ብዙሕ ጽዒራ ደኺማ፣ ምኽንያቱ ንሕና ከምዛ ወታደር ከምዛ ትርእያ ዘለኻ እያ ማለት። ሕጂ ግን ኣብ ዓወት በጺሓ ደቃ ነፍሶም ክኢሎም ክትርኢ ከላ ግን፣ ሕጂ ናይ ብሓቂ እሳ ሓያል ኣላቶም። ናታ ሓይሊ እዩ፣ ናተይ ኣይኮነን። እሳ እያ። ሕጂ ንዓይ ከማን ናብ ትምህርቲ እያ እሳ እያ መሊሻትኒ ዘላ። ተመለስ፣ ተምሃር እያ። ተምሃር፣ ሕጂ ኸኣ ተጽንዕ ደላ ትምህርቲ ከመይ ኣለኻ? ግድነት እያ እዚኣ። ከዚኣ ከይበለታስ ዋላ ሓንቲ ነገር ኢላ ኣይትፈልጥን እያ። ንግድነት እያ ናይታ ትምህርቲ። ከመይ ኣላ ትምህርቲ ደሓን ድዩ? ተጽንዕ ኣለኻ ዶ? ከመይ ኣሎ? ምኽንያቱ፣ ዋእ፣ ኣብኡ ቁሩብ ይብርትዓና፣ እንግሊሽ ኮይኑ፣ ሕጂ ረሲዕናዮ፣ ላንጉጅ ዝጸናሕና ገለ መለ እንተ ኢልናያ፣ እንታይ ደለካ እዩ ሕጂ? ብዛዕባ ትምህርትኻ እምበር ብዛዕባ ካልእ እኮ ትሓስቦ ነገር የብልካ። ይጽዕር እዩ፣ ብጣዕሚ እዩ ዝጽዕር። ኩላህና ንጽዕር ኢና። ኣምላኽ ከኣ ከከም ዝጸዓርናዮ ሃበና። ከም ዝዕወት ከኣ ርግጸኛ እየ። ብጣዕሚ እዩ ንፉዕ ትምህርቲ። ብጣዕሚ ብልጫ ገለ እዩ ዝወስድ ኣብዚ ወላ። ንዓመታ ሓንሳብ ዓዲ ቀይሕ ኣለና ማለት።